ሰላም ፍትዋት ኣሕዋት፣ ከመይ ኣለኹም? እዚ ሎም ሎሚ ኣብ ሶሻል ሜድያ ብፍላይ ድማ ኣብ በዓል ቲክቶክ እናተለምደ ዝመጽእ ዘሎ ብዛዕባ ሓዳርካ፣ ፍቕራዊ ህይወትካ፣ ውልቃዊ ናብራኻ ዘርዚርካ ንሰባት ምውጻእ፣ ካልኦት ሰባት ድማ ንዕኡ ቪድዮ እናሰርሑ እናቀናበሩ ካብን ናብን ከብልዎ ምውዓል ንምንታይ ኮይኑ ይስምዓኩም? ንምንታይ እዮም ሰባት ናብዚ ሶሻል ሜድያ እናመፁ እቲ ኣብ ውልቆም ክተርፍ ዝግብኦ ውልቃዊ ህይወቶም፣ ውልቃዊ ምስጢሮም ናብ ዕዳጋ፣ ናብ ህዝቢ፣ ናብ ፓብሊክ ዘውፅዎ ዘለዉ? ብኡ ፍታሕ ዝረኽቡ ስለ ዝመስሎም ድዩ ወይስ መስተንፈሲ ጭንቀቶም ክኾኖም ስለ ዝደለዩ ድዩ? እንታይ ይመስለኩም እስኪ? ርእይቶታትኩም ኣቕምጡ። ኣነ ድማ እቲ ዝመስለኒ እቲ ዝሓሸ ክኸውን ዝግብኦ ድማ ዝበልክዎ ናተይ ርእይቶታት ከቐመጥ እየ፣ መምስናይ ምኽንያቱ ማለት እዩ። ቅድም እስኪ እንታይ ይመስለኩም? ከመይ ከ ትርእይዎ? ብፍላይ ከም ጓል ኣንስተይቲ እቲ ደቂ ኣንስትዮ ቁሩብ ኣብቲ ናትና ክብረት ምሕላው፣ ርዝነት ጽባቐና ስለ ዝጎልሕ ሕማቕ ስማዕካ እዩ። ስለዚ ንምንታይ እዮም፣ ንምንታይ ኢልኩም ትግምቱ? ወይ ካብ ትዕዝብትኹም ናትኩም ንምንታይ እዩ?